280 ኣመሓደርትን ሓለፍትን ምምሕዳር ዞባ ሰሜናዊ ቀይሕ ባሕሪ ኣብ ደንጎሎ ላዕላይ ካብ 13 ክሳብ 24 ነሓሰ ስልጠና ክወስዱ ምጽንሖም ዝፍለጥ እዩ። ከም ኣካል ናይቲ ስልጠና ድማ ሚኒስተር ፍትሒ ንትግባረ በቒዖም ዘለዉ ሲቪላውን ገበናውን ሕግታትን ስርዓታቶምን ዝምልከት ሰሚናር ሂባቶም ኣላ። ምሉእ ትሕዝትኡ ወኪል ኤሪና ዮሱፍ እድሪስ ኣዳልይዎ ኣሎ። ሓየሎም በረቐ ከቕርቦ እዩ። ሚኒስተር ፍትሒ ፎዚ ሃሽም ንትግባረ በቒዖም ዘለዉ ሲቪላውን ገበናውን ሕግታትን ስርዓታቶምን ዝምልከት ሰሚናር ንኣመሓደርቲ ንኡሳን ዞባታት ሰሜናዊ ቀይሕ ባሕሪ ሂባ። ኣብቲ ብ23ን 24 ነሓሰ ኣብ ደንጎሎ ላዕላይ ንኡስ ዞባ ጊንዳዕ ዝተኻየደ ሰሚናር፣ ሚኒስተር ፎዝያ፣ እቶም ሕግታት ብሓፈሻ ንመንነትና፣ ብዙሕነትናን ክብርታትናን ዘንጸባርቑ፣ ከምኡውን ህዝቢ ኤርትራ ንዝተቓለሰሎም ዕላማታት መሰረት ገይሮም ዝተዳለዉ ምዃኖም ብምንጻር፣ መስርሕ ምንዳፎም ናይ ኩለን ብሄራት ሃገርና ያታዊ ሕግታትን ስርዓታትን ዘጠቓለለ ምንባሩ፣ መሰረታዊ ኣተሓሳስባን ኣምራቶምን ድማ ከከም ኣድላይነቶም ተንጸባሪቖም ከም ዘለዉ ገሊጻ። ሚኒስተር ፎዝያ ስዒባ፣ ዜጋታት ንመሰላቶምን ግቡኣቶምን ንጹርን ግሉጽን ብዝኾነ ኣገባብ ተረዲኦም ተማእዘዝቲ ሕጊ ንክኾኑን ኣብ ምምቕራሕ ጸጋታትን ዕድላትን ሃገር ድማ መሰላቶም ብግቡእ ከውሕሱን ብዝብል ዕላማ፣ እቶም ሕግታት ኣብ ታሪኽ ኤርትራ ንፈለማ እዋን ብሃገራውያን ቋንቋታት ተዳልዮም ምህላዎም ብምሕባር፣ ዜጋታት ኣብ ባህርያዊ ጸጋታት ሃገር ብፍላይ ከኣ ኣብ መሬትን ማይን ማዕረ መሰል ተጠቃምነት ከም ዘለዎም ብምንጻር፣ ኣብ ኣተገባብራ ናይዚ መሰል ብዛዕባ ክውሰዱ ዝግብኦም ስጉምትታትን ጥንቃቐታትን ዝርዝራዊ መብርሂ ሂባ። ሚኒስትሪ ፍትሒ ንትግባረ እቶም ሕግታት ሒዝዎም ንዘሎ መደባት ብዝምልከት ኣብ ዝሃበቶ ሓበሬታ ድማ፣ ነፍሲ ወከፍ ዜጋ መሰሉን ግቡኡን ክፈልጥ፣ እዞም ሕግታት ከም መወከሲ ኣብ ኢዱ ንኽበጽሑ ብዕቱብነት ክስርሓሉን ኣፍልጦ ሕጊ ንምዕባይ በብጽፍሑ መብርሂታት ምሃብ ክቕጽልን ምዃኑ ኣረጋጊጻ። ሚኒስተር ፎዝያ ኣብ መወዳእታ፣ ካብ ተሳተፍቲ ንዝቐረበላ ሕቶታት ድሕሪ ምምላስ፣ ተግባራውነት እቶም ሕግታት ንምርግጋጽ ምስ ዝምልከቶም ኣካላት ምምሕዳር ዞባ ሰሜናዊ ቀይሕ ባሕሪ ቀጻሊ ዘተን ርክባትን ከም ዝካየድ ኣረጋጊጻ። ገበን ብምክልኻል ሰላምን ድሕነትን ናይ ሃገርን ነበርታን ምውሓስ ቀንዲ ዕላማ ገበናዊ ሕጊ እዩ ዝበለ ዳኛ ላዕለዋይ ቤት ፍርዲ መወዳእታ ሰማዒ ይግባይ ኣቶ ሃብተኣብ የማነ ድማ፣ ዜጋታት ካብ ገበን ምፍጻም ክቑጠቡ፣ ነዚ ጥሒሶም ዝተረኽቡ ድማ ዝስዕብ መቕጻዕቲ ብዘይ ኣሻማዊ መንገዲ ከም ዝፈልጡ ኮይኑ ተዳልዩ ከም ዘሎ ኣነጺሩ። ብዘይካዚ ኣብቲ ሰሚናር ብዛዕባቶም ተዳልዮም ንትግባረ በቒዖም ዘለዉ ሲቪላውን ገበናውን ሕግታትን ስርዓቶምን ዝምልከት ዝርዝራዊ መብርሂታትን ኣስተምህሮን በብዝምልከቶም ክኢላታት ተዋሂቡ። ቅርዓት ስኒት ኣብ ትሕቲ ዝብል ቴማ ካብ 27 ሓምለ ክሳብ 2 ነሓሰ ኣብ ቀጽሪ ኤክስፖ ኣስመራ ኣብ ዝተኻየደ ሃገራዊ ፌስቲቫል 2015 ዝቐረበ ንዞባ ደቡብ ዘላሊ ቁሸት ብተዓዘብቲ ልዑል ኣድናቖት ከም ዝረኸበ ተገምጊሙ። ኣብቲ ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ከምኡውን ሓለፍቲ ክፍልታትን ኣባላት ሽማግለ በዓላትን ዞባ ዝተረኽቡሉ ኣኼባ፣ ኣቦ ወንበር ሽማግለ በዓላት ናይቲ ዞባ ኣቶ ኣብርሃም ዮሃንስ ኣብ ዘቕረቦ ጸብጻብ፣ እቲ ዝቐረበ ንያታ ባህሊ፣ ልምድን መነባብሮን ህዝቢ እቲ ዞባ ዘንጸባርቕ ምርኢት፣ ሳላ ጻዕርን ተባላሕነትን ሞያታትን ኣባላት ኮሚተታትን መብዛሕትኡ ሸቶኡ ከም ዝወቕዐ ብምሕባር፣ ሃብታም ባህሊ ውርሻታት ህዝብና ዝያዳ ከነፍልጥን ክንመራመረሉን ዝድርኽ ምንባሩ ሓቢሩ። ተሳተፍቲ ብወገኖም ብልጫታት ክዕቀቡን ሕጽረታት ተለልዮም ክእረሙን ብዝለዓለ ክስርሓሎም ብምዝኽኻር፣ ባህላዊ ውርሻታትና ናብ ዝቕጽል ወለዶታት ብዝግባእ ንምስግጋር ዘድሊ መሳርሒታት ክዋደዱን ስልጠናታት ክወሃብን ተላብዮም። ኣብ መዛዘሚ እቲ ገምጋም ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ኣብ ዘስምዖ ቃል፣ ጎኒ ጎኒ እነካይዶም ልምዓታዊ መደባት፣ ያታዊ ልምድታትናን ታሪኻዊ ቅርስታትናን ንምልላይ እውን ኣብ መጽናዕቲ ዝተመርኮሰ ልዑል ጻዕሪ ከም ዘድሊ ብምጥቃስ፣ ኤርትራዊ ባህሊ ንምህብታም ኩሉ ዜጋ ሓላፍነታዊ ተርኡ ክጻወት ኣዘኻኺሩ። ኣብ ቆልዑ ኣሉታዊ ጥዕናውን ስነ ኣእምሮኣውን ሳዕቤናት ዘኸትል ከም መርዓ ትሕቲ ዕድመ፣ ምኽንሻብ ጓል ኣንስተይትን ካልእን ሃሳዪ ልምድታት ንምውጋድ ብደረጃ ትካላት መንግስትን ኮማትን ውሁድ ጻዕርታት ከም ዘድሊ ኣብ ከተማ መንደፈራ ኣብ ዝተኻየደ ኣኼባ ተገሊጹ። ኣብቲ ካብ ድባርዋ፣ መንደፈራ፣ ዓዲ ዃላን እምኒ ሓይልን ዝተወከሉ ኣባላት ኮሚቴታት ሽማግለ መሰላት ቆልዑን ካልኦት ኣካላትን ዝተሳተፍዎ ኣኼባ፣ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡብ ኣቶ ሃይለ ገብረ ሚካኤል ኣብ ዘስምዖ ቃል፣ ማሕበራዊ ጸገማት ቆልዑ ንምእላይን ቆልዑ ክረኽብዎ ዝግባእ መሰላት ንኸይንፈጎምን ብመገዲ ወከልቲ ጥዕና፣ ኣነባበርቲ ዓዲ፣ ሰራሕተኛታት ተሃድሶ፣ መራሕቲ ሃይማኖትን ሃማደአን ዝካየድ ክትትልን ጎስጓሳትን ክሕይል ኣተሓሳሲቡ። ተራ ኮም ኣብ ምህናጽ ብስነ ምግባር ዝተኾስኮሰ ጥዑይ ቆልዓ መሰረታዊ ምዃኑ ዝሓበረ ኣብ ሚኒስትሪ ዕዮን ሰብኣዊ ድሕነትን ሓላፊ ኣሃዱ ምክትታል ጉዳይ ህጻናት ኣቶ ተስፋይ ሰሎሙን፣ ህዝቢ በብግዚኡ ዘጥርዮ ንቕሓት ኣብ ምውጋድ መርዓ ትሕቲ ዕድመን ምኽንሻብ ጓል ኣንስተይትን እወታዊ ውጽኢት ይምዝገብ እኳ እንተሎ፣ ምሉእ ብምሉእ ንምውጋዱ ግን ሓያል ጻዕሪ ከም ዘድሊ ኣገንዚቡ። ተሳተፍቲ ኣብ ዝቐረበ መዛተዪ ነጥብታት ሓበራዊ ዘተ ድሕሪ ምክያድ፣ ንቆልዑ ዘጋጥም ዘሎ ብድሆታት ማሕበራዊ ጸገማት ብምድህሳስ መፍትሒ ክኾኑ ዝኽእሉ ሓሳባት ኣቕሪቦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡብ ኣቶ ፍራንኮ ኪባባ ኣብ መዛዘሚ እቲ ኣኼባ ኣብ ዘስምዖ ቃል፣ ኩለንትናዊ ዕቤትን ምዕባለን ቆልዑ መሰረት ድልዱል ቁጠባ ሃገር ስለ ዝኾነ፣ ብደረጃ ዞባ ግቡእ ቆላሕታ ተዋሂብዎ ክስርሓሉ ምዃኑ ኣስሚሩሉ። ኣብ ንኡስ ዞባ ጎልጅ ዝርከቡ ስድራ ስውኣት ብህዝብን መንግስትን ዝግበረሎም ዘሎ ሓገዝን ምድግጋፍን ኣብ ዕለታዊ ህይወቶም ዓቢ ተራ ይጻወት ከም ዘሎ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ንስድራ ስውኣት ንምድጋፍን ንምጥዋርን ዘሎ ቅሩብነት ሓበን ዝፈጥር ምዃኑ ብምጥቃስ ምስጋንኦም ኣቕሪቦም። ሓላፊት ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብቲ ንኡስ ዞባ ወይዘሮ ደሃብ ዮሴፍ ብወገና፣ ኣብ ዝሓለፈ ኣዋርሕ ናይ 2015 ደበስ ስድራ ስውኣት ናይ ምኽፋል መደባት ብጽፈት ከም እተሰላሰለ ጠቒሳ፣ እቶም ደበስ ንምውሳድ ነዊሕ ዝጓዓዙ ዘለዉ ስድራ ቤታት ጸገሞም ተራእዩ ኣብ ከባቢ ዓዶም ዝወስድሉ መንገዲ ክናደ ተላብያ።